ኳትሮ በዓል ሓዳር ዲኻ? ክሳብ ሕጂ እኳ ስኮብል እየ ዘለኹ። ከምዚኣ ወሓለን ቅጭን ሰበይትኻ ተረኺበ ግን ኣይነሓስን። ናይ ብሓቂ እያ ደስ ኢላትኒ። ኣንታ ኳትሮ ሓወይ፣ ከምዚኤን ደኣ ዘየለዋ ተወዲኤን እንድየን ከምዚኤን። ከምዚኤን ወላ ሓንቲ ክትረክብ ኣይትኽእልን ኢኻ። ናበይ ግደፎ። እዋ። እዋ። ናይ ከምዚኤን ዝተወዲኤን እየን። ካበይ ከተምጽእ እሞ? ደሓን፣ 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 ናበይ ግደፎ። ንስኻ ስለ ዘይፈለጥካኒ ጥራይ ኢኻ ዘለኻ። ጌታ። ያታ ወሪድና እሞ። እንታይ ወሪድና ደኣ ገለ ዘይትብሎ? እዋ። ሕጂ፣ ዘስማዓኩም፣ ጸጊሸይ ትብል። ጸጊተይ ኣቲ ወለሎ፣ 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 መዓር ወለሎ፣ ሃይለ! ወለሎ፣ ጠስሚ ወለሎ። ሃይለ፣ 6 ዓመት ወለሎ። ወለሎ፣ መዓር ወለሎ፣ ወለሎ። ሃይለ፣ ይገርመኒ። ወለሎ፣ መዓር ወለሎ። ወለሎ መዓር ወለሎ፣ ወለሎ መዓር ወለሎ። 6 ዓመት በዛ ደርፊ ወለሎ፣ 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 ወለሎ ክትብል እዝነይ ጸሚሙ እኮ። ጊዮስ፣ ክብራዊ ሰርጌቲ፣ ተርባላት ነብሲ፣ ተዓተርሙስ፣ ተሳተ፣ ሃባም ትርምትር ነብለን ካራ ይምንጡልና ወዲ ባጽዕ። ብጥሪኡ ኪሎ ኸውን ወዲላ ዝኸብደ። ብጥሪኡ ዶ ብላይ? ሓንቲ ይብለኒ፣ ከምጻልካ ዶ? ብጥሪ? ኣይደልን። ከይ፣ ሰነፍ። ኣንታ ግደፍ ጠቕመካ እዩ። በሊዐ ዘይፈልጥ ኣብ ሸዓርከይ። ኣንታ ግደፍ ስጋ እዩ። ቆሊና ክንበልዕ እንዲና። ንመን ዲ? ችድ ግደፍ እዮ። ኣንታ ዘልዝልዎ ኣባታ፣ ኣንታ ተዓኒዶ እምበር። ወዲ ኸፈለ፣ ሕዘሉ ወዲ ባጽዕ። እንታይ ኢና ንገብር ዘለና? ንሰርሕ ኣለና ምሽ? ኮፍ በል ኪድ ንስኻ ዕርፍ። ደኺመ ዶ ኢለካ? ስቕ ኢልካ ጥራይ ግበር። መሽላጥ። ኤይ ሽኮሪና፣ ብዙሕ ዶ ዕድል ይምነካ ሓቀይ? ያላ እስከ ኩሉ ነገር ዘለካ ረኪቢ። እሺ፣ ጻዊ፣ ዋላ ሓንቲ ነገር የብለይን። ዋላ እዛ ናይ ክሳድኪ ኣውጽያ። እሺ፣ ጻዊ፣ እዚኣ መዘክርታ እያ። ኣውጽያ። እሺ፣ ዋላ ካልእ ነገር ለይትሓትትኒ፣ እዚኣ ግን ናይ ባባይ ጊፍት እያ። ኣውጽያ እንደ ሽኮሪና። መዘክርታ እያ። እሺ፣ ናይ ባባይ ካልእ ነገር ለይትሓትትኒ። መደንገጽካ ትመስላ በዓል ንስኺ። ሰሚዕኺ ኣለኺ? በዓል ንስኺ እንዳሰሓክን ኢኺ ንደቂ ተባዕትዮ ትሓርዳ። ቷ፣ ኪድለይ። ባዱ፣ ወዲ መስፍን፣ ዲያና። መርሓባ ወዲ ነገደ። መርሓባ ወዲ ኣስመራ። ሓንሳእ ከዕልለካ ምደለኹ ነይረ። ጠዋሊ። ጸገም የለን። ሻሂ ዶሞ ንስተ። ብዛዕባ እንታይ ስለምንታይ ኢልካ ኣይትሓትትን ዲኻ? ንሱ ንጓና እዩ ዝምልከት። ኣዝማሪኖ ይጓዳኣኒ። ከመይ? እንድዒ። ግና ኣብ ማህጸን ከለና ኣትሒዙ ብመንፈስ ንረዳዳእ ከይንኸውን። ሰብኣይ እዩ ጋዜጣ ሓዳስ ኤርትራ እናንበበ ከሎ ሰበይቱ ካብ ፊቱ ኮይና ቡን ተፍልሕ ነይራ። እዋይ ኣንስቲ ኢሎምኩም መቸም ወረኛታት ኢኽን። ወረ! ኦይ፣ እዝጊ ዘይፈትዎ ዘረባ። እንታይ ኣንስቲ ኢልካ ዘረባ ብጥቕሉሉኸ? ኣብዚ ጋዜጣ እንታይ ይብለኪ ኣሎ መስለኪ? ደቂ ተባዕትዮ ንመዓልቲ 3000 ቃላት ክዛረቡ ከለዉ፣ ደቂ ኣንስትዮ 15,000 ቃላት ይዛረባ ይብል ኣሎ። ርኢኽዮ? እዚ ወረ ጥራሕ እዩ፣ ወረ። ኣየየይ። እሱ ደኣ ዝበልናኩም ዘረባ ከየድገምኩምና ስለ ዘይኮነልኩም እምበር፣ እሱ ቆጺሮም ምኾኑ። እንታይ በልኪ? እዚ ዶ ዘይዚ? ገይረ ህይወቱን ገንዘቡን ከም ዘስእኖ ተዓዘብ ጥራሕ። ነብሰይን ነብስኻን ከመይ ገይረን ካብዚ ሕማቕ ይእለያ ኢለ ሓሲበ እኳ እየ መጺአካ። ሰብ ንሰብ ከተንኩሎ እንተፈቲኑ፣ እዚ ኣብ ኣእምሮይ ዘሎ ፍርዲ ጥራሕ እዩ ዝጽበዮ። እንታይ እዩ እዚ ኣብ ኣእምሮኻ ዘሎ ፍርዲ? ኣጉል ፈኸራ ከይመስል ንግዚኡ ትም ምባል ይሓይሽ። ካብ ምንጋር ንዓይ ዲኻ? ንነብሰይ ካብ ሓደጋ ምቅላዕ እባ። ተመን ኢኻ ግን። ምስ ተንከፍካዮ ዝናኸስካ። ኢኻ ሓሰን። ኣጣዒስካ ድዩ ምንጋርካ ንዓይ? ከምኡ መስል። ኣዋልድና እኮ ኩለን ተመርዕየን እየን። ሎም ሎምስ ኣነ ከማን ከምኡ ሓስባቲ። ትም ኢሉ ከምኡ መጸኒ። ስፖክ። ከመይ ትርእዮ? ታይ? ዝምድና ተገበርኩ ከመይ ትርእዮ? ታይ ክርኡ? ሓቆ ተሊካ ስፖክ። ላኪን ኣይተጨነቅ። ባዕሉ መጸ። እናመንጠልወን እንድዮም። እዘን ዝመጻና ሓደስቲ ሕጅስ ክልተ ወርሒ ከይመልኣ ቦግ ቦግ። ኣበይ ነይርካ ጤብ? ፈዘዝ መዘዝ ክንብል ኣልዕል ኣልዕል ቢሎማን። ግዳ ሓቅኻ ኣይተበራሃንን። ዋላ ጓል ይበርህ? ይበልያ። በዓል ዛህራስ እምበር ወርቂ ኢኽን። ኣላ ኣብሾ። ንስኺ ከመይ ኢኺ ዛህራ? ንዝምድና ከመይ ትርእዮ? ከመይ ርኡ? ዝምድና ካላስ እንታይ ከመይ ትርኡ? ኣነ ተተዛመድኩ እንታይ ምበልክኒ? ዓሽ ይብለካ። ካልእ እንታይ ኣሎ? ምስ መን ምበልክኒ? ናትካ ሕቶ እቲ ምርጫ። ኣነ እንታይ ኣትወኒ? ናትካ ናትካ ጥራይ፣ ወናተይ ናተይ። ኣላ ዛህራ፣ ኩሉ ከማኺ ተዝኸውን። ኣብሾ እንታይ ኮንካ ኣለካ? ዋላ ሓንቲ። ይሳቐ በስ። ላእ፣ እንታይ ይሳቀ? እንታይ ድዩ መሲልኪ ጥንቁላሓስ ሓፍተይ? ንዓኺ ስብለኪ። ብፍሉይ። ማለትሲ። እንታይ ዘረባካ? ከም ብጸይተይ ማራ እየ ዝፈትወኪ። ፈልጥ። ካላስ ከምኡ እዩ። ተማም። ንስኺ ኸ? ኣብሾ ኣይትፈልጥን? ኣና ከማን ከም ብጻየይ ይፈትወካ። ታዳንኻና እኒሀካ እዩ፣ እስኻ ላው ክንዲ ሻዕብያ ኾንካ ክንዲ ዝተዋጥረኒ ኣላ። ገለ ዘርኢ ላይ እዞም ሓማሸን ዶ እኒሀካ? ዋይ፣ ኣነ ዘርኢ ላይ ሓማሸን እንተኒ ንስኻ ስላኻ ተምልጥ ወዲ ሓባይ ለኾንካ። የወ። ላይ ወዲ ሓቦኻስ ወዲ ሓቦኻ እዩ፣ ኣነ እውን ኣይዘንጋዕኹ። ግን ኣይፍለጥን ብንዳኖኻ ከም ግዛዕ ምላቕ እንተይህልወካ። የዋ። ኣያ ኣረጋይ። እንዲህ ይብል መጣኻስ? ዘረባ ኣላ ኸደካ እዩ። ለኸውን ጽዋ ለቐደም ካላ ደውረኻ ኣይትኺድ። ኩሉ ገዲፍና ለምጻና ሰሪሕና ለዓዲ ንእታይ። ርእየካ እኮ እዮ ለሎ ኩሉ እታ ክልኣ እዝንኻ ርእየ እኮ እዮ እኒሆ። ጸድቀ። ድኻ ወዲ ሸውዓተ ድኻ። ደፍዳፍ ጨው መንኮል ሰፍኢ። እንታይ ዳንኻ ኣለካ እዩ ኸ እግረ ጻድቃን። ለዓየ ኣረጋዊ እኮ እየ፣ ኣረጋዊ መራሕ ጠራሮ። ፈልጥ ኣለኹ። ዘንጊዕኻኒ እንታይ ትኾን? የዋ። ስማዕ። ወተሃደር መነባብርኡ ኣጽሊእዎ፣ ኣነሲ ከምዚ ኢለ ክሳብ መዓስ እየ ክነብር? ለውጢ ህይወተይ እንተዘይብላ ነብሰይ ከጥፍእ እየ ይብል። ቅድሚ ናብ ህይወተይ ምጥፋእ ደኣ ናብ ጠንቋላይ ከይደሲ መጻኢየይ ዶ ይፈልጥ፣ መን ይፈልጥ ሓልፈለይ ይኸውን ኢሉ 450 ደሞዙ ሒዝዎ ናብ ጠንቋላይ ይኸይድ። ሕጂ፣ ጠንቋላይ፣ ንስኻ ክሓልፈልካ ድሕሪ ወርሒ ናይዚ ዓዲ ሃብታም ክትከውን ኢኻ፣ መሸማዕ ገንዘብ ክትረክብ ኢኻ ብሎ። ተዓርኩ ሽዑ፣ እንታይ ደኣ ጠንቋላይ ደኣ እንታይ ኢልካ? ስቕ ኢሉ መሸማዕ ገንዘብ ክትረክብ ኢኻ፣ ገለ መሸማዕ ገንዘብ እንዳረኣየስ መን እዩ ሰብ ገንዘብ ዘውድቕ ገለ ብሎ። ጠንቋላይ ሓሳዊ፣ ጠንቋላይ ኣይትእመን እብሎ። መቸም ከምታ ዝበላ ወርሒ መሸማዕ ገንዘብ ረኺቡ ሃብታም ናይቲ ዓዲ ክኸውን። ተዓርኩ ሕጂ ናይ ጠንቋላይ ዕላል ሰሚዑ ይኸይድ እሞ መነባብሮ ኣጽሊእና ኣነስ። ንስኻ ድሕሪ ወርሒ ንስኻ መሸማዕ ገንዘብ ክረክብ እየ፣ ክሓልፈለይ እዩ። እቲ ዘለኻዮ መነባብሮ ክትለምዶ ኢኻ። ብወዲ ተባዕታይ ዝብደላ ደቂ ኣንስትዮ ሌላኦም ከመይ ይጅምር? መጀመርታ ቴክስት ይጽሕፈላ፣ ንሳ ድማ ትምልሰሉ። መሓዙት ይኾኑ። ብግዜ ድማ ፈትይዋ ንፍቕሪ ይሓታ። ድሕሪ ዝተወሰነ ግዜ ድማ ኣወንታዊ መልሳ ተበስሮ። ድሕሪ እቲ ኣብ ግዜ ፍቕሮም ዝገብርዎ ምትሕቑቓፍን ምስዕዓምን ንሳ ካብ ልባ ተፍቅሮ። ከየፍቀረቶ ድያ ሕራይ ኢላቶ ትብሉ ትኾኑ። ግን ኣዋልድ ፍቕሪ ዘይኮነስ ፍትወት ምስ ተሰምዐን እየን መብዛሕትኡ ግዜ ሕቶ ፍቕሪ ዝቕበላ። ስለዚ ንሳ ድማ በቃ ብፍቕሩ ትጽለል። ለይትን ቀትርን ቴክስት ትገብረሉ፣ ትድውለሉ። በቃ ኣብ ፍቕሪ ባሕሪ ትጥሕል። ንሱ ግን ድሕሪ ዝተወሰነ ግዜ ዝተጸለለት ይመስሎ። ምኽንያቱ እቲ ዘፍቀረ ፍቕሩ ክገልጽ ቀሊል ኣይኮነን። ብቐሊሉ ስለ ዝበሳጮን ዝሓርቕን፣ በዚ ምኽንያት ንሳ ብትገብሮ ምሕራቕን ምብስጫውን ንሱ እውን ምሕራቕን ምስልቻውን ይጅምር። ኢግኖር ክገብራ ይፍትን። ንሳ ድማ መዓልታዊ ትነብዕ። ግን ሕጂ እውን ካብ ልባ ተፍቅሮ እያ። ንሱ ኸኣ ኣብ ክልቲኦም ዘሎ ነገር ክሰርሕ ዘይክእል ይመስሎ እሞ ክገድፋ ይውስን። ዋው! ቆልዓ ብጭንቀት ትነብዕ፣ ልባ ይስበር። እዚ ኩነታት ትርጉም ህይወታ ቀየሮ። እቲ ካብ ልባ እተፍቅሮ ሰብ ገዲፍዋ ይኸይድ ኣሎ። ምእማን ትስእን። ትርጉም ዘይብላ ፍጥረት ይገብራ። ናይ ህይወት ጉዕዞኣ ክተቋርጽ ትፍትን። ነዚ ብሕታዊ መፍትሒ ኮይኑ ዝመጸላ ኸኣ ዓርሰ ቅትለት እዩ። ተጀምረኒ ሳለኻ ክተወድኣኒ ዲኻ ኢላ እንትትደርፈሉ ንሓደ ኣምላኽ ጸዊዑ ዝመሓለላ ወዲ፣ ሕጂ ግን ሸዊት ዕድመይ ኣረኪበካ ሓዘለይ ኢለ ንእምነተይ ከቶ ጌርካዮ፣ ኣነ ግን ፈሺለ ኢላ ንኽትደርፍ ምኽንያት ዝኾና ወዲ ኮይኑ። ሓደ ነገር እስከ ክሓተኩም። ስለምንታይ ከምዚ ትገብሩ? ብዛዕባ ስብራት ልባ፣ ስምዒታ፣ ነብሳ ከመይ ከም ትቆጻጸር ሓሲብኩም ዶ ትፈልጡ? ኣይመስለንን። ምስዕዓም፣ ምትሕቑቋፍ እንተደሊኻ ንዓኣ ምምራጽ ኣየድልየካን። ነዚ ድሌትካ ከማልኣ ዝኽእላ ከም ዕለታዊ ስርሐን ቆጺረን እንጀራ ዝደልያ መሊአን እየን። ስለምንታይ ደኣ ትጎድኣ? ንሓደ ዘይረብሕ ነገር ኢልካ እዚ ፍጹም ከይትውዕሎ። ዘይትምርዓዋ፣ ዘይትውድኣላ እንተኾንካ ወላ ሓደ መሰል ኣብ ልዕሊኣ። እዚ ከም እትሓስቦ ቀሊል ኣይኮነን። እዚ ነገር እዚ ሕድሕድ ወዲ ተባዕታይ ክፈልጥ ናይ ምግባር ሓላፍነት ኣለና። ኣዋልድ ንጸወታ ኣይኮነን ተፈጢረን። ንስኻ ከምቲ ንስኻ ህይወትካ ትሓልፈላ ኣደ፣ ማንም ክነኽኣ ዘይትደልያ ሓፍቲ ዘላትካ፣ ንሰን ከኣ ሕጻብ እግረን ክነኽኣለን ዘይደልዩ ሰባት ኣለውወን። ኣእምሮኹም ክፈትዎ፣ ክትርድእዋ፣ ክተፍቅርወን ፈትኑ። 100% እንተሂብኩሞን 1000% ገይረን ክምልሳልኩም እየን። ንደቂ ኣንስትዮ ህይወት ምብልሻው ምኽንያት ኣይንኹን። እዚ መነባንብ ይበሃል። ናይ ደቂ ተባዕትዮ ወይ ከዓ ከምዚ ዓይነት ካልእ ናይ ወዲ ማለት ደቂ ተባዕትዮ ጥራይ ዘይኮነስ ደቂ ኣንስትዮ ክመሃራሉ ዝኽእላ ካልእ ነገራት ከምዚ ዓይነት ጽሑፋት ትደልዩ እንተኾንኩም ኣብ ኮሜንት ጸሓፉለይ። እዚ ብቐሊሉ ንንእሽተይ ሰባት ኣምሂሩ ክኸውን ተስፋ ገብር። ቴንክ ዩ። ምሳይ ምትሓዝ ነገር የብሉ። ሓንቲ ሕቶ ክሓተኩም እየ። እዚኣ ተፈሊጥኩማ ኣናብስ ኢኹም፣ እዚኣ ተዘይፈሊጥኩማ ኸዓ ይእድጉ ኢኹም። ሓንቲ እንቆቆሖ ካብ 10ይ ዶር ናብ ምድሪ ወዲቓ ስለምንታይ ዘይተሰበረት? መልሱለይ፣ ኣብ ኮመንት ጸሓፉለይ። የስ ክብራዊ ሰርጌቲ ተርባላት ነፍሲ ተዓተርሙስ ተሳታ ሃባም ትርምትር ነብለን ካራ ይምንጡልና ወዲ ባጽዕ ብጥሪኡ ኪሎ ኸውን ወዲላ ዝኸብደ። ብጥሪ ዶ ብላዕ? ሓቲ ይብለኒ ከምጻልካ። ብጥሪ ኣይደልን። ሄይ ሰነፍ፣ እንታ ግደፍ ጠቕመካይ። በሊዐ ዘይፈልጥ ኣብ ሸዓርከይ። እንታ ግደፍ ስጋ እዩ። ቆሊና ክንበልዕ እንዲና ንመን ዲ? ችድ ግደፍ እዮ። ኣንታ ዘልዝልዎ ኣባታ ኣንታ ተዓኒዶ እምበር ወዲ ኸፈለ ሕዘሉ ወዲ ባጽዕ። እንታይ ኢና ንገብር ዘለና? ንሰርሕ ኣለና ምሽ? ኮፍ በል ኪድ ንስኻ ዓርፍ። ደኺመ ዶ ኢለካ? ስቕ ኢልካ ጥራይ ግበር መሽላጥ።